ሰላም፣ ከመይ ቀኒኹም ዝኸበርኩም ሰማዕቲ? እዚ ጀትሮስ ኢንተርቴይንመንት እዩ። ከም ቆጸራና ሎሚ ቀዳም ድማ ዛንታ ነባዒት ቀዳማይ ክፋል ኣብ ካልኣይ ምዕራፍ ሒዘ ኣብ ሰዓተይ መጺአኩም ኣለኹ። ኣብዛ ቻነል ኣቲኹም ሳብስክራይብ ጌርኩም መደባተይ ክትከታተሉ ዕድመኩም። ከምኡ እውን ዝኸበርኩም ሰማዕቲ፣ ኣብ ዩትዩብ ብዙሕ ኣድቨርታይዝ ነዚ ዛንታ ክትከታተሉ ከለኹም ስለ ዝርብሸኩም፣ ኣብቲ ናትና JONT ኢልኩም ኣቲኹም ብዘይ ዝኾነ ክፍሊት ብነጻ ንዛንታ ነባዒት ክትከታተልዋ ትኽእሉ። እምበኣር ሕጂ ብቐጥታ ናብታ ኣዳልየልኩም ዘለኹ ናብ ቀዳማይ ክፋል ናይ ካልኣይ ምዕራፍ ዛንታ ነባዒት ከብለኩም እየ። ሰናይ ምክትታል። ሄራን ስራሕ ዕጽው ኣቢላ መኪና ኣልዒላ ቆጸራኣ ገና ሰዓት ተሪፍዎ እንከሎ እያ ብተብተብ ናብ ቦታ ቆጸራ ተበጊሳ። ስርሖም ኣብ ማእከል ከተማ ካምፓላ ስለ ዝርከብ፣ ምጽዓቂ መካይን ጃም ከይዓጽዋ እሞ ነታ ብኽንደይ ግድን ዝረኸበታ ዕድል ከይትኸስራ ተቐላጢፋ ኣብቲ ቦታ ኮይና ምጽባይ ከም ዝሕሻ ፈሊጣ እያ ተበጊሳ። ግን ኣይከም ትጽቢታን። እቲ ብጻዕቂ መኪና መሕለፊ ዘይርከቦ ዝነበረ ንሳ ትሓልፈሉ ጅንጃ ሮድ ኣብታ መዓልቲ በጺሑ ዝኾነ ጃም ኣይነበሮን። መኪናኣ ካብ ዝተበገሰትሉ ናህሪ ከይቀነሰት ክትነፍጽ ይርድኣ ነይሩ። ከም ትጽቢታ ግን ዝኾነ ዝኸትራ መኪና ይኹን ቦዳቦዳ ኣይነበረን። ናብታ ቦታ ቆጸራ ክትበጽሕ ምስ ቀረበት፣ ኣብ መኪናኣ ዝነበረት ሰዓት ጎብ ዓይና ጌራ ጠመተታ። ገና ካብ 1 ሰዓት 20 ደቂቕ ጥራይ እያ ኣልዒላ ዝነበረት። እውይ፣ ቀልጢፈ ዶ ኣለኹ ሓቀይ? ስለምንታይ ግን? ሄራን፣ እንታይ ትኾኒ ኣለኺ? ፍጥነት ናይ መኪናኣ ቀኒሳ ንነብሳ ባዕላ ሕቶ ኣቕሪባትላ። ናብ ድሮ ናይታ መዓልቲ ምልስ ኢላ እንተዘከረት፣ ካብታ ምስቲ ወዲ ቆጸራ ዝሓዘትላ ሰዓት ጀሚራ ልባ ፈጺሙ ቅሱን ኣይነበረን። ርብሽቲ እያ ነይራ። ንቕርጻ ፊት ዝገብር ክዳውንቲ፣ ነቲ ንሳ ትፈትዎ ነዊሕ ጨጉሪ ርእሳ ባዕላ ኣብ ክልተ መቒላ፣ ደስ ዝበላ ጨና ቀሪባ እያ ደቂሳ ሓዲራ። ናብ ስራሓ ምስ ከደት እውን ዝኾነ ደሮና ክዳውንታ ከየበላሽወላ ክትሕሉ ውዒላ እያ ቅድሚ ሰዓታ ኣብታ ቦታ ቆጸራ ዝተራኸበት። መኪና ፓርክ ምስ ገበረት፣ የማንን ጸጋምን ድሕሪትን ቅድሚትን ናይቲ ሬስቶራንት ብዓይና ዘረቶ። ዝኾነ ትፈልጦ ሰብ ስለ ዘይረኣየት ግን ተኣማሚና፣ ካብታ ትፈትዋ ጨናኣ ንነብሳ ንስንስ ኣቢላ፣ መኪናኣ ከፊታ ወሪዳ ንውሽጢ ሰኮመት። ኣብ ውሽጢ ናይቲ ገዛ ምስ ኣተወት፣ ካብ ትጽቢታ ፈጺሙ ዝወጸ ተርእዮ ተኸስተ። እቲ ነታ መዓልቲ ቆጸራ ዝገበረትሉ መንእሰይ መጽሓፍ ሒዙ ኣብ ሓደ ጸግዒ ኮፍ ኢሉ ከንብብ ረኣየቶ። ግምጥል ኢላ ንድሕሪት ተመልሰት። ተብተብ እንዳበለት ናብ ሽንቲ ቤት ከደት። ኣሜሎን ከንብብ ጸኒሑ ብጨፍታ ናይ ኣዒንቱ ኣብ ቅድሚኡ ሰብ ከም ዘሎ ተረዲእዎ ምስ ኣማዕደወ፣ ሄራን ተብተብ ክትብል ርእይዋ ፍሽኽ በለ። ምንባቡ ግን ቀጸለ። ሄራን ኣብ መስትያት ኮይና ነብሳ ክተረጋግእ ፈተነት። ከመይ ገይሩ ደኣ ቅድሚ ቆጸራ ኣብ ሰዓቱ ክርከብ ክኢሉ? ተገዲስለይ ኣሎ ማለት ድዩ? ሄራን ተረጋግኢ፣ በጃኺ ከይተግድዕኒ፣ ኣጆኺ። ነብሳ ተላበወት። ንዓኣ ጻዕራ ንሱ ዝኾነ ናታ ምርባሽ ርእዩ ከየንዕቓ እዩ። ግን ንሱ ከምኡ ኣተሓሳስባ እንተሃልይዎ፣ በቲ ንሳ ትግምቶ ቀደም ንዒቕዋ ኣሎ። ምኽንያቱ ዝነበራ ሸበድበድ ካብ ደንብቦ ነዊሕ ግዜ ገይሩ። ኣሜሎን ካብቲ ንሳ ዝሓሰበቶ ዓይነት ኣተሓሳስባ ኣዝዩ ዝረሓቐ ሰብ እዩ። ከምኡ ምዃና እውን ኣብ ርእሳ ዝኾነ ዘጉደሎ ክብረት ኣይነበሮን። ሄራን ካብ ዝጸንሐቶ ፍርሒ ተገላጊላ፣ ብመጠኑ እውን ተረጋጊኣ፣ ኣራግጻ እግራ ሓልያ ቀስ ኢላ ምስ ፍሽኽታኣ ናብቲ ኣሜሎን ኮፍ ኢሉሉ ዝነበረ ጣውላ ቀረበት። ኣሜሎን ሓፍ ኢሉ ጽቡቕ ገይሩ ሰላም ኢሉ ብክብረት ኮፍ ኣበላ። ኣነስ ቀልጢፈ ስራሕ ምስ ወዳእኹ ኣብዚ ምጽናሕ ይሕሸኒ ኢለ እኮ መጽየ። ገና ኮፍ ከይበለት ነቲ ጌጋ ኣለኹ ኢላ ዝኣመነትሉ ተግባራታ ክተመኽንየሉ ጀመረት። ጽቡቕ ኣለኺ። ኣሜሎን ኮፍ ምስ በለት፣ እቲ ዝገበረቶ ብእወንታ ከም ዝጥምቶ ከረድኣ ፈተነ። ንሳ ግን ክትርዳእ ኣይደለየትን። ኣይደለየትን ጥራይ ዘይኮነ እውን ኣይከኣለትን። ሕጂ ተመዚነ ዝብል ናይ ውሽጣ ፍርሒ እዩ ዝርብሻ ነይሩ። ንስኻ ከ ደኣ እንታይ እዋንካ መጺኻ? ኣብ መስትያት ኮይና ምስ ነብሳ ዘዕለለታ ግምት ክተረጋግጽ ደልያ ሕቶ እያ ኣቕሪባ። ናታ ግምት ስለ ዝተገደሰለ እዩ ቀዲሙ ቆጸርኡ መጺኡ ዝብል እዩ ነይሩ። ናቱ ዘረባ እንታይ ክኸውን ግን ክትሰምዕ ኣብ ትጽቢት ኣተወት። እንታይ እሞ ስራሕ ኣለኒ ኢልኪ ኢኺ? ኣብ ገዛ ኮፍ ኢለ፣ ኣብዚ ኮፍ ኢለስ ኩሉ ሓደ እዩ። ዳርጋ ቅድሚ 2 ሰዓት እየ እኮ መጺአ ናብዚ ቦታ። ብሓቂ? ጽቡቕ እምበር። ሎሚ ምርኻብና ኣዝዩ ደስ ኢሉኒ። ኣብ ከናፍራ ዝነበረ ቀይሕ ቻፕስቲክ ክተዋህድ ብላዕለዋይን ታሕተዋይን ከናፍራ ኣዋሃሂዳ ክተዋህዶ ጀመረት። ክልተ ኣዕንቲ ናይ ኣሜሎን ኣብ ከናፍራ ከም ዝነበረ ኣማዕድያ ኣረጋገጸት። ኣሜሎን ተገሪሙ ገለ ዘይኮነስ ወዲ ምዃኑ ነቲ ሳሕቢ ናይ ከንፈራ ክሰግሮ ስለ ዘይከኣለ እዩ ንገለ ካልኢት ንከናፍር ናይ ሄራን ብኣዕንቱ ዘሰንዮም ዝነበረ። እሞ እንታይ ኢና ንበልዕ? ሎሚ ኣነ እየ ዘድረካ። ኣነስ ሕጂ እየ በሊዐ ሄሮ ሓፍተይ። ግን ደስ ክብለኪ ናይዞም ገዛ ኬክ ስለ ዝፈትዎ ሓሓንቲ ኢና ንብላዕ። ኖ ኖ ኖ፣ ሕጂ ከይተሕመኒ። ናይ ግድን ክንድረር ኢና። ምሳኻ ክበልዕ ስለ ዝደለኹ ኣይቆረስኩን ኣይተመሳሕኹን። ጥሜት መይተ እየ ዘለኹ። ወረ ከይትስሕቐኒ እምበር ካብ ትማሊ ከማን ኣይተደረርኩን። ድሕሪ እዛ ዘረባ ኣሜሎን ከድግም ኣይደለየን። ኣብ ሓሳባ ተሰማምዐ። ክልቲኦም ምግቢ መሪጾም ምስ ኣዘዙ፣ ሕጂ እውን ቀላሲት ናይቲ ዕላል ሄራን ኮይና ቀጸለት። እሞ ከመይ ረኺብካኒ? እቲ ምንፋቕ እኳ ደሓን ኣይትኽእሎን እንዲኻ? ኣከዳድናይ ግን ፈቲኻዮ ዶ? ሄራን ነቲ ሙሉእ ለይቲ ክትቃለሶ ዝሓደረት፣ ሙሉእ መዓልቲ እውን ክትሕልዎ ዝወዓለት ክዳውንታ ካብ ኣሜሎን ኣድናቖት ክትረክብ ንነብሳ ናብ ፍርዲ ናይ ኣሜሎን ኣውረደታ። ኣቤል ሰንበት ስለ ዝነበረ፣ ካብ ስራሕ ዕረፍቲ እውን ስለ ዝኾነ፣ ገና ሰዓት 6 ናይ ምሸት እዩ ኣብ ባር ኣትዩ ክሰቲ ጀሚሩ። ቀጻሊ ሰንበት ሰንበት ክሳብ ጽቡቕ ገይሩ ዝሰክር እዩ ዝሰቲ። ሶኒ እውን ምስ ስኽራኑ እዩ ስራሕ ዝኣቱ። ኩሉ ግዜ ኣብ ገዝኡ እውን ብስጭት ስለ ዘለዎ ኣረቂ ከይሰተየ ድቃስ ኣይወስዶን እዩ። ናይ ግድን ክድምዝዝ እንተኾይኑ ኣረቂ ክሰቲ ኣለዎ። ሽዑ እዩ ድማ ድቃስ ዝመጾ። ብሰንኩ ዝጠፍኡ ክንደይ መሳኪን እሞ ጽንሕሉ፣ እታ ፍረ ብርኩ ዝኾነት ዝናፍቓ ጓሉ ከማን ብሰንኪ ናቱ ጥፍኣት እያ ኣብ ጸሊም ህይወት ትነብር። ነዚ ከም ዘለዎ ተረዲኡ ክጻወሮ ንዕኡ ዓቕሚ እውን ስለ ዘይብሉ ኣዝዩ ከቢድ እዩ ነይሩ። ድሕሪ እዚ ሓቂ ናይ ጓሉ ምስምዑ ድማ ፈጺሙ ድቃስ ወሲድዎ ኣይፈልጥን። እታ ባር ብዙሕ ሰብ ዘይኣትዋ ኮይና፣ ንሱ ዝፈትዎ ደርፍታት እውን ስለ ዝውልዓላ፣ ኣብ ሓደ ጸግዒ ናይቲ ባር ኮፍ ኢሉ እዩ ቢራ ክጭልጥ ጀሚሩ። ተወሊዓ ኣብ እዝኑ በጺሓ ዝነበረት ፍቕሪ ኣቤላ ትብል ደርፊ ተኸስተ መስፍን ዓመታት ንድሕሪት መሊሳ፣ ገለ ናይ ዝኽሩ ማህደር ኣብ ልቡ ፈቲሻ፣ ነቲ ኣስመራ ዝሓቖፈቶ ናይ ዝኽሩ ዛንታታት በብሓደ ክተዘንትወሉ ጀመረት። ካብታ ዝነበራ መዓልቲ 23 መዓልቲ እዩ ንድሕሪት ተመሊሱ። ኣብ መጀመርታ ምስ ሶፋኒት ኣብ ውዕዉዕ ፍቕሪ ዝነበረሉ ግዜ እዩ ተኸስተ መስፉን ፍቕሪ ኣቤላ ትብል ደርፊ ትርከበን 10 ደርፍታት ዝሓቖፋ ካሴት ምስ ዘርግሐ፣ ብቐይሕ መጠቕለሊ ገይሩ ምስ ሓንቲ ባኮ ማስቲካ ኣብ ሓድሽ ዓመት ንሶፋኒት ኣፍቃሪቱ ክህባ ናብ ዓይኑ ቅጅል በሎ። ነዚ ዝኽሪ ብስእሊ ከርእዮ ዝጸንሓ የዕንቱ ንብዓት ከዛርያሉ ተፈለጦ። ብሕርቃን ነቲ ኣብ ቅድሚኡ ዝነበረ ጣውላ ብየማናይ ኢዱ ሃሪሙ ኣቓልቦ ናይቶም ኣብቲ ባር ዝነበሩ ውሑዳት ሰባት ሰሓበ። ንሶም ተሳሒቦም እምበር ንሱ ኣይነበረን። ጥርሙዝ ቢራ ኣልዒሉ ጠምጠም ኢሉ ገፍ ኣበሎ። ኢዱ ሓፍ ኣቢሉ ካልኣይቲ ጥርሙዝ ቢራ ናብ ቅድሚኡ ክትመጽእ ጠለብ ኣቕረበ። ዋና ባር ከይደንጉየት ሓንቲ ቢራ ሒዛ ኣብ ቅድሚኡ ደበኽ በለት። ቢራ ከፊታ ናብ ቦታኣ ምስ ተመልሰት፣ ብጎኒ ኣቤል በይኑ ዝሰቲ ዝነበረ ሓደ ወዲ ናብ ጎኑ መጺኡ ኮፍ በለ። እዚኸ ክናገረኒ ድዩ ዝብል ትጽቢት ስለ ዝነበሮ ኣብ ገጹ ፍርሒ ተነበ። ነቲ ናይ ኣቤል ፍርሒ ዘንበበ ወዲ ድማ ከረጋግኦ፣ ነብሰይ ኣጆኻ ኣይትፍራሕ፣ ሓውኻ እየ። በይንኻ ጭነቕ ስለ ዝረኣኹኻ ምሳኻ ክሰቲ ኢለ መጽየ። ትፈልጠኒ ዲኻ? ፍርሒ ኣቤል ዝፈልጦ ከይከውን እዩ ነይሩ። ስለ ዝኾነ እዩ ድማ ትፈልጠኒ ዲኻ ኢሉ ሕቶ ኣቕሪቡ። ኖ ኖ ኖ ኖ፣ ኣይፈልጠካን እየ። በይንኻ ክትጭነቕ ስለ ዝረኣኹኻ ኣነስ ምሳኻ ክዘናጋዕ ደልየ። ኣነ እውን በይነይ እየ ጸኒሐ ከም ዝረኣኻኒ። ኣቤል ብመጠኑ ሩፍታ ረኸበ። እቲ ወዲ ነገር ደሓን ኣይኮነን ዝብል ዝነበረ ምሉእ ፍርሑ እውን ጎደለሉ። ዋላ ይጉደል እምበር ምሉእ ብምሉእ ግን ክኣምኖ ኣይደለየን። ደሓን ዲኻ ደኣ ጣውላ ክትሃርም ጸኒሕካ? ምዃኑ ሓቅኻ ኢኻ። እዚ ኸማን ንሕና ኮይንና እምበር ስደት ብቐሊሉ ዝልመድ ኣይኮነን። እቲ ወዲ ገለ ናይ ገዛእ ርእሱ ጭንቀት ዝነበሮ ሰብ ምዃኑ ውሑድ ግምት ምስ ኣቤል ነይሩ። ምኽንያቱ ቀልጢፉ እዩ ከማርር ጀሚሩ። ብዝኾነ ኣነ ቶማስ እዩ ሽመይ፣ ወዲ ገጀረት እየ። ንስኻ ኸ ሓወይ? ክገርመካ ሰብ ኣበይ ይፈልጦ ኣይበሃልን እዩ። ኣነ ድማ ሰብ ምልላይ ማራ እየ ዝፈቱ። ባዕሉ ዘረባ ጀሚሩ ቃላት ደራዲሩ ክዛረብ ጀመረ። ኣቤል ስቕ ኢሉ ክሰምዕን ክጥምትን ጸኒሑ፣ ንፉዕ ኾንካ፣ ደስ ዝብል ባህሪ እዩ ዘለካ። ዝኾነ ኣነ ድማ ኣቤል እዩ ሽመይ። ብምልላይና ኸኣ ደስ ይብለኒ። ክትሰቲ ትኽእል ኢኻ። መን ሽምኪ? እታ ደርፊ እባ ድምጺ ወስኽላ። ኢዱ ሓፍ ኣቢሉ ነታ ወይተር ኣዚዝዋ። ንሳ እውን ጠለቡ ክተማልእ ነታ ቴፕ ድምጺ ወሰኸትላ። ኣቤል ድምጺ ምስ ተወሰኸ ብኮፉ እንከሎ ማእከለይቲ ኣጻብዕቱ ምስ ዓባይ ዓባይቱ እንዳጋጨወ ክደርፍ ጀመረ። ኣቤል፣ ገለ ዝኽሪ ዘለካ ኢኻ ትመስል። እዛ ደርፊ ኣብ ውሽጥኻ ኣትያ። ሕቶ ካብ ቶማስ ናብ ኣቤል እዩ ተሰዲዱ። ዝኽሪ ተበሉኻኸ? ገለ ዓይነት ዝኽሪ ከኣ እምበር። ኬፍ ዘለካ ኢኻ ትመስል። ንስተ እስከ። ኣቤል ምሉእ ልቡ ግዲ ዓሪፉሉ ባዕሉ ዘረባ ጀሚሩ ኣቐዲሙ ዝተሓተቶ ሕቶታት እውን በብሓደ ክምልሶ ጀመረ። እቲ ወዲ እውን ከም ዝተቐበሎ ምስ ፈለጠ ምስኡ ክሰቲ ደስ በሎ። ኣቤል፣ ፍቓደኛ እንተኾንካ እዛ ደርፊ ምስ ህይወትካ ዘለዋ ምትእስሳር ክትነግረኒ ትኽእል? ዋላ ሓንቲ ዝኽሪ የብላን ግርመካ። ኣቤል ንቶማስ ጥምት ኣቢሉ ፍሽኽ በለ። ኣይ፣ ሓቁ ደኣ። ዝኽሪ ዘይብላ ዶ ከምዚ ጌርካ ጣውላ መሃረምካ? ኣብ ስምዒት እኮ ኢኻ ዘለኻ። እሞ ክነዕልለካ ኢልካ። በል ደሓን። እዛ ደርፊ ህይወተይ፣ እዛ ደርፊ ኣብ ህይወተይ ብዙሕ ዝኽሪ እዩ ዘለዋ። ትፈልጥ? ነዛ ደርፊ እዚኣ ክሰምዕ እንከለኹ ኣፍቃሪተይ እያ ትዝክር፣ ጓለይ ይዝክር፣ ህይወተይ ይወስኸሉ፣ ንእስነተይ ይወስኸሉ፣ ኣተዓባብያ ይወስኸሉ፣ መተዓቢተይ ይወስኮም፣ ንውዕለሉ ንሓድረሉ ዝነበርና። ግደፈኒ በጃኻ። ቢራ ዝተሰከመ ቢኬሪ ብኢድ ክልቲኦም ተላዒሉ ንሕድሕዱ ተጋጨወ። ድምጺ እውን ገበረ። ኣብ መንጎ ክልቲኦም ፍሉይ ሓጎስ ተነበ። በብሓደ ዝኽርታቶም እንዳምጹ ከዕልሉ ይምሰዩ። ናታን ካብ ሴዳ ተሲኡ ናብ ሽቓቕ ሓሊፉ ሸርኔልኡ እንዳኸፈተ ሞባይሉ ኣልዒሉ ክዛረብ ጀመረ። ኣብ ሴድኡ ቅሳነት ዝሰኣነ ኣቤል ድማ ደድሕሪኡ ተሲኡ ናብ ሽንቲ ቤት ምስ ከደ፣ ደስ ዘይብሎ ድምጺ ናይ ናታን ሰሚዑ ንድሕሪት ምልስ ኢሉ ተሓቢኡ ክሰምዕ ጀመረ። እቲ ዝሰምዖ ዝነበረ ቃላት ኩሉ ካብቲ ክፈርሖ ዘምሰየ ዝወጽእ ቃላት ኣይነበረን። ህያብ ኣንጊሃ ካብ ገዝኣ ወጺኣ ዝነበራ ኩሉ ንብረት ካብቲ ትሰርሓሉ ባር እንዳ ቡና ክትወስድ ኣብ ምጥርናፍ እንከላ ዋና ናይቲ ባር መጺኡ ኣብ ጥቓኣ ኮፍ ኢሉ ምጥርናፋ ክሳብ ትውድእ ክጽበያ ጸኒሑ። ወዲኣ ኣብ ጥቕኡ መጺኣ ምስኡ ኮፍ ምስ በለት ሓንሳብ ኣትክል ኣቢሉ ጠሚቱ ዘረብኡ ጀመረ። ህያብ፣ ብሓቂ ጽቡቕ ግዜ ኣሕሊፍና ኢና። ኣነ ዝኾነ ዝበደልኩኺ እንተሃልዩ ይቕረ ክትገብርለይ እየ ዝደሊ። ህያብ ካብቲ ኣብ ቅድሚኣ ዝነበረ ሰብ ዘይትጽበዮ ቃላት ምስማዓ ነገር ደሓን ከም ዘይኮነ ጥራይ እያ ክትግምት ክኢላ። ምኽንያቱ ኣብ ፊታ ኮይኑ ጥዑም ቃላት ዝዛረብ ዝነበረ ሰብ ፈጺሙ ምስ ጥዑም ቃላት እውን ሌላ ዘለዎ ዘይመስላ ሰብ እዩ። ከመይ ገይሩ እቲ ቃላት ኣውጺዎ እውን ክትግምት ንግዚኡ ከቢድዋ ነይሩ እዩ። ኖ፣ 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 ጸገም የለን ደሓን። ኣብ ስራሕ ድማ ግድነት ዘይምስምማዕ ክህሉ ይኽእል እዩ። ኣነ ድማ እቲ ጽቡቕ ግብርኺ እየ ዝዝክር እምበር ዝኾነ ዝቕየም ልቢ ዝውንን ሰብ ኣይኮንኩን። ለባም ምዃንኪ ይፈልጥ እየ። ኣነ ኣፈይ እምበር ልበይ ሕማቕ ሰብ ኣይኮንኩን። ግን ኣፍ ኣይተዋህበትንን። ኣብ መጻኢ ዝኾነ ሓገዝ ዝሕግዘኪ እንተሃልዩ ኸኣ ኣብ ጎንኺ ክኸውን እየ። ሕጂ እውን ዝወጽኡ ቃላት ናይቲ ወዲ ንህያብ ላግጺ ኮይኖም እዮም ተሰሚዖማ። 2 ዓመት ኣብቲ ገዛ ሰሪሓ፣ ክንደይ ጸገም ኣሕሊፋ፣ ሓንቲ መዓልቲ ኣለቅሓኒ ኢላቶ ፈጺሙ ደንጊጽላ ዘይፈልጥ፣ ኣብ ምኻዳ ከምኡ ምባሉ ቅጭ ዝመጸ ትመስል። ዝኾነ ምልክት ክተርእዮ ግን ኣይደለየትን። ጸገም የለን፣ ደሓን እንድሕር ኣድልዩኒ ደዊለ ክነግረካ እየ። ቴንኪው ህያበይ። ምናልባት ናይ ህይወትኪ እኮ ኣየእትወንን ይኸውን እዩ፣ ግን ድማ ከም ሰብ ክብለኪ ስለ ዘለኒ ናይ ግድን ክብለኪ እየ። እዚ ወሲድክዮ ዘለኺ ውሳነ ቅኑዕ ኮይኑ ኣይረኸብክዎን፣ ከይሃስየኪ ድማ ስክፍታ ኣለኒ። ከም ሓፍተይ መጠን እየ ዘማኽረኪ ዘለኹ። ህያብ ልባ ብስንባደ በግ ክብል ተፈለጣ። ከመይ ክፈልጥ ክኢሉ? ከመይ ገይሩኸ? ናታን ኢልኒ፣ መን እዩ ነጊርዎ? እዚ እዩ ዝሕስባ ነይሩ። ኣይተረድኣንን፣ ብኸመይ ክትፈልጥ ክኢልካ? ኣይ እስኺ፣ ምስ ናታን ኣዕሩኽ ኢና ነይርና። እዚ ዘረባ ድማ ካብቶም ሕጂ ምስኡ ዝኸዱ ዘለዉ ሰባት እየ ሰሚዐዮ። ከም ቀደምኪ ብረሃጽኪ ምንባር ክሕሸኪ እዩ። ህያብ ካብ ዘላቶ መዓስ ተሲኣ፣ እንታይ ኢላኸ ተዛሪባቶ ፈጺሙ ኣይተረድኣን። ተሲኣ እንዳ ቡና ኣኻኺባ ንገዝኣ ተበገሰት። ኣብ ናይ ገዝኣ ሳሎን ኮፍ ኢላ ብጭንቀት ተበልዐት። እቲ ተስፋ ኣንቢራትሉ ዝነበረት ናታን ድሮ ወረኣ ናብ ከተማ ክዘርወላ ምጅማሩ ደስ ኣይበላን። ኣብቲ ናይ ኣሜሎን ዝበላ እውን ብገለ ክፋሉ ሓቂ ክኸውን ከም ዝኽእል ገመተት። ኩሉ ትገብሮ ዝነበረት ጌጋ ምዃኑ እንዳፈለጠት፣ ነቲ ኣብ ርእሳ ዝሰኣለቶ መጻኢኣን መጻኢ ናይ ስድራኣን ክትስዕር ግን ኣብ ውሽጣ መመኽነይታታት ኣምጺኣ ንውሳኔኣ ክትመልሶ ዓቕሚ ሰኣነት። ናይ ክልቲኦም ዝኾነት ፒሳ ቀመማት እንዳገበረት ሰሰሪቓ ናብ ኣሜሎን ትጥምት። ኣሜሎን የእጋሩ ሓሊኹ ጸኒሑ ኩሉ መግቢ ንምብላዕ ድልው ምስ ኮነ ናብ ጣውላ ቀሪቡ ሓንቲ ስላም ናይ ፒሳ ኣልዒሉ ክበልዕ ጀመረ። ሄራን ንሱ ብኢዱ ምስ ጀመረ ፋርኬታ ኣቐሚጣ ንሳ እውን ነቲ ፒሳ ብኢዳ ኣተወቶ። ኣይገርመካን ኣሚ፣ ካብ ንራኸብ ክሳብ ሕጂ ዝሓተትኩኻ ክትምልስ እምበር ባዕልኻ ፈጺምካ ርእሲ ትምጺኻ ክተዕልል ኣይረኣኹኻን። ሓንቲ ስላም ፒሳ ኣልዒላ ንእሽተይ ጌራ እንዳበልዐት ዓይና ፍርቂ ሓይለን ናብኡ ልኢኻያ ተዛሪባቶ። ኣብ ገጻ ኣዝዩ ብዙሕ ዋሕዚ ዝነበሮ ናይ ደስታ ፍሽኽታ ነይሩ። ሓቂ ዘረባ ኣነ ክሳብ ዝረስን ቁርብተይ ግዜ የድልየኒ እምበር ምዝራብሲ ዝዛረበ። ኣይ ከምዛ ሕጂ ዝተላለና ጌርካ ኸ ኣይትዛረብ። ቅድሚ ሕጂ ስታይ ዶ ትዛረብ ነይርካ ኢኻ? ኣነ ጥራይ እንዲ ክዛረብ ዘምሲ። ሳግን ለቑማፅ ኢኻ፣ ሰማዒ ጥራይ ክትከውን ኢኻ ትደሊ። ብዝኾነ ደሓን ኣነ ሓተካ ንስኻ ኸኣ ትምልስ። ክሓተካ ዶ? ኣሜሎን ዋላ ልክዕ ሕቶኣ እንታይ ከም ዝብል ኣፍልጦ ኣይንበሮ እምበር ግምትሲ ነይርዎ እዩ። እቶም ናይ ፍቕሪ ሕቶታት ንዓልየት ፍቕሪ ዘገልግሉ ቃላት ምዃኖም ፈጺሙ ይስሓቶምን። ሓራይ ጸገም የለን፣ ሕተቲ። ዝኣዘዛ ስፕራይት ንፈለማ ግዜ ናብ ቢኬሪ ገይሩ መዓጎላ። ምስ ህያብ ሕጂ ፍቑራት ዲኹም ማለት? ዝሓቶ ተዘይጸሊእኻዮ ማለት እየ። ጽቡቕ ዝጸንሐ ወጅሂ ናይ ገጻ ብሓንሳብ ዝርግርግ ኢሉ ነታ ክትሰምዓ ዘይትጽበያ መራር ቃል ካብ ኣሜሎን ክትሰምዓ ተጸበየት። ኣሜሎን ንዓኣ መልሲ ከይሃበ ቀዳመይቲ ስላም ተሪፋቶ ዝነበረት ኮሊሱ ካልኣይቲ ስላም ኣልዒሉ ክሰሃለ ጀመረ። ንሳ ድማ እንታይ ኮን ይብለኒ ክትብል ነታ ገና ዘየፋረቐታ ቀዳመይቲ ስላም ፒሳ ናብ ቦታኣ መሊሳ ሙሉእ ኣቓልባኣ ሃበቶ። ቅድሚ ሕጂ ኣየዕለልናን እምበር ኣነ እኳ ኣብ ኣስመራ ሜርሲ ትበሃል ኣፍቃሪት ኣላትኒ። ንሱ ክቕብጻ እቲ ሓቂ ከይተማትአ ኣብ ኣፋ ደርጉሒላ። ሄራን ትበሃል ጓል ኣብ ጥቕኡ ክትህሉ ፈጺሙ ድሌቱ ኣይነበረን። ሄራን እቲ ዝሰምዐቶ ቃል መዳራጋሕ ኮይኑ ንእዛና ገውገው ኣበሎ። ኣእዛና ገውገው ኢልዋ ከም ዘይሰምዐቶ ነጊራ እታ ዝተዛረባ ክደግመላ ሓተተቶ። ንሱ እውን ደገመላ። ክደግመላ እንከሎ እውን እቶም ቀዲሙ ዘውፅኦም ቃላት ዘይኮኑስ ካብኡ ዝኸፍእ ኣገላልጻ እዩ ንሱ ዝፈትዋ ኣፍቃሪት ከም ዘላቶ ኣነጺሩ ዝነገራ። ሄራን ኣብ ከቢድ መንቀርቅሮ ኣትያ ትብሎ ጠፍኣ። እቲ ዓርኪ ኣላትኒ ዝብል ዝነበረ ኣሜሎን ምስ ህያብ ክሰዓዓምን የፍቅረኪ ክብላን ብእዝናያ ሰሚዓቶ። እቲ ዝብላ ዝነበረ ሓሶት እምበር ሓቂ ኮይኑ ይተሰምዓን። ኣይኮነን ንዓይ ክሕርቕ ኢሉ እዩ። ዋላ ሓንቲ ሓቂ የብሉን። ንዓይ ክሕርቕ ኢሉ እዩ ዝዛረብ ዘሎ ዝብል እምነት እዩ ነይርዋ። ገና ኣብ ዕውለት ኣትያ ቀባሕባሕ እንዳበለት ከላ ኣብ ጣውላ ዝነበረት ሞባይል ናይ ኣሜሎን ድምፂ ጌራ ነቲ ጣውላ እውን ድምፂ ፈጠረትሉ። ሄራን ስምብድ ኢላ ናብታ ሞባይል ምስ ጠመተት ናይ ህያብ ስእሊ ረኣየት። ኣሜሎን ግን ብዙሕ ከይተገደሰ ነታ ሞባይል ኣልዕል ኣቢሉ ተቐበላ። "ሃሎ ህያበይ" ኢሉ ብጎባ ዓይኑ ናብ ሄራን እንዳጠመተ ተዛረበ። ሄራን ኣይተረድኣን። የዕንታ ብሓንሳብ ክልቲአን ንብዓት ኮረር ኣቢለን ንምዕጉርታ ቀላይ ቀየረኦ። ቀርኒ ቢዕንታ ንውሽጢ ዓይና ክኸድን ሓይሊ ሰኣነ። ደሪቓ ኣብ ገጽ ናይ ኣሜሎን ነቐጸት። ዛራ ንብዓታ ግን ፈጺሙ ኣያቋረጸን። ኣሜሎን ነቲ ሃንደበት ዝረኣዮ ንብዓት ናይ ሄራን ምስ ኣማዕደወ ሞባይል ገዲፉ ሰንቢዱ ሞባይል ዝዛረቦ ዝነበረ ገዲፉ ሙሉእ ኣቓልብኡ ናብ ሄራን ገበረ። ክቡራት ሰማዕቲ፣ ቀዳማይ ክፋል ኣብ ካልኣይ ምዕራፍ ዛንታ ነባዒት ኣብዚ ተዛዚማ ኣላ። ኣብ ዝመጽእ ዘሎ ቀዳም ካልኣይ ክፋል ሒዘ ክመጸኩም እየ። ክሳብ ሽዑ ግን ኣብ ዘለናዮ ብሰላምን ጥዕናን ንኹላትና። እዚ ዛንታ ብዘይ ዝኾነ ኣድቨርታይዝ ከይተረበሽኩም ክትርእይዎ እንተደሊኹም ኣብ ጃዮ ኢንት ኣፕሊኬሽን ኣውሪድኩም ብዘይ ዝኾነ ክፍሊት ክትከታተልዎ ትኽእሉ።